ወገንካ ንዮ በሎ፣ ባህለይ ዓሌትካ ንዮ በሎ፣ ከበሳ መታሕት ንዮ በሎ፣ እምነተይ እምነትካ ንዮ በሎ፣ ውድበይ ውድብካ ንዮ በሎ፣ ሰልፈይ ዶ ሰልፍኻ ንዮ በሎ፣ ክዝውሮ ኣለዎ። ኣስተውዕል፣ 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 ኣስተውዕል። ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ኣብዛ ቪድዮ እዚኣ መቸም ኣብዚ ቻነል ናተይ ኩሉ ግዜ ክምህረና ዝኽእል ብዘየገድስ ካበየናይ ሕብሪ፣ ካበየናይ ዓሌት፣ ካበየናይ ሕብረተሰብ ኣየገድስን እዩ። ዝምህረና ክሳብ ዝኾነ ክንሰምዖን ዘድልየና ካብኡ ክንወስድን እዩ እቲ ዕላማ። ስለዚ ሎሚ ሓንቲ መልእኽቲ ካብ ትግራይ ዝመፀት ኣላ። ነዚ እዋን እዚ ንኹሉ ሰብ ድማ ክሰምዓ ዘለዎ ኢለ ዝሓሰብኩ። ካልእ መልእኽታት ድማ ካብ ኤርትራውያን ዝመፃ መልእኽታት ኣለዋ። ንኹሉ ስምዓዮ፣ ነቲ ሰናይ ሰዓቦ እዩ ዝብል ቅዱስ መፅሓፍ። ኩሉ ዘድልየካ ውሰድ እሞ ስማዕ፣ ነቲ ዘድልየካ ንዓኻ ባዕልኻ መደምደምታ ካብ ውሰድ። ኣነ እዚ ቅኑዕ እዚ ጌጋ ክብለካ ኣይክእልን። ስምዓዮ፣ መደምደምታ ናትካ ግበር። ላይክ ግበርዋ እዛ ቪድዮ እዚኣ፣ ኣዝያ ኣገዳሲ መልእኽቲ ኣለዋ። ነፍሲ ወከፈን ማለት እዩ። ምስማዕን ምውህላልን ድማ ናባኹም ይገድፎ። ናብታ ቀዳመይቲ ቪድዮ ክንኣቱ ኢና። Let's go። ፈቱ ማለት ምናልባት ኤርትራውያን እውን ጸላእትና እዮም ኢሉ ዝሰበኸ TPLF እዩ። ኣነ ንባዕለይ ይገርመኒ እዩ። ኣብ መረብ ገመድ ገቲርካ ከምዚ ጌርካ እታ ጓል ኣቦቲ እታ ኣዲኣ ኣቦዚ ጸላእቲ ኢኹም ማለት ካብዚ ንዓቐብ ድንቁርና የለን። ነዚ ደቅኻ ክትከፍል ኣይግባእን። እንተኾይኑ እዚ በጋጣሚ እንተዝኽሰት እኳ ክትፈትሖ እዩ ዝግባእ። ነዚ ኮነ ኢልካ ጸላኢ ኢልካ ክትሰብከሉ ግን ጽባሕ ንግሆ እኮ እቲ ሕዚ 70 80 ዓመት ዝገበሩ ካድረታት ወያነ እኮ ምስዚ ህዝቢ እዚ ትማሊ ኣይነበሩን እንኳን በዚ ሕዚ ምስኡ ዝነብር እቲ ጎረቤት ህዝቢ እዩ። ፈትዩ ጸሊኡ ከቕድሞ ዝግብኦ። ኣነ ምስ ሓደ ናይ ህወሓት ካድረ ዘለኒ ዝምድና ዋላ ሓንቲ ኣይጠቕመኒ። ምስቲ ዙርያይ ዘሎ ማሕበረሰብ ክነብር ግን ግድን ክጠቕመኒ ኣለዎ። ምክንያቱ እሱ እቲ ናይ ዕጣ ፋንታይ ናይ ጽባሕ ማለት እዩ። ስለዚ እዚኣቶም 2011 2012 ህዝቢ ትግራይ ዓብዪ ተስፋ መፂኡ ነይሩ። ምንም ኩላትና ዝኣመንናሉ ማለት እዩ። ዋላ ህዝቢ እውን ብፅንዓት ተረጋገፀሉ። ለውጢ መፂኡ። ኤርትራ እውን ሰላም ተፈጢሩ። በዚ ሕዚ ጦርነት ኣይህሉን። በዚ ሕዚ ሰላም፣ ልምዓት፣ ንግዲ እዩ ዝህሉ። በዓል ዛላምበሳ ሕዚ ዓንየን ዘለዋ እኮ ቅድሚ ኢትዮ ኤርትራ ጦርነት እኮ ካብ ኩለን ከተማ፣ ካብ ክልል ከተማ እኮ ይምረፃ ነይራ። ተው ዘሎ ማሕበረሰብ እኮ ድኽነት ዝበሃል ኣይፈልጦን ነይሩ። ሕዚ ግን ድኽነት ኣይኮነ ህይወት ንባዕሉ እውን የብሉ። ስለዚ እንታይ ገይሩ እሞ እቲ ህዝቢ ነዚ ክፀልኦ? እዚ ጦርነት እዚ ነቲ ህዝቢ ካብ ዝፅየፎ ዝነበረ ኣገሪሆም ሰዓት 6 ናይ ለይቲ ጀመርዎ እዩ። እዚ ምንም ኩሉ ክፈልጦ ዘለዎ ነገር እዩ። ስለዚ እቲ ህዝቢ ሽዑ ተስፉ እንታይ እዩ ነይሩ? ድሕሪ ሕዚ ዋላ ሓደ ሓደ ለባማት እውን ኢሎም ነይሮም እዮም። ትግራይ ክሸት ድሕሪ ሕዚ ናይ ወታደር ካምፕ ኣይትኹን፣ ሰላም መፂኡ ኣሎ። ደጊም ኩላትና ሰሪሕና ክንበልዕ፣ ዝሓረስ ይሓርስ፣ ነግድ ይነግድ፣ ዝመሃር ክመሃር ዝብል ዓብዪ ተስፋ እናሃለዎ እዮም። እዚኣ ንዕኦም ተለኣኣኻይ ማሕበረሰብ ከይፍጠር ክትገብሮም እያ። ኣብ ሰፍትነት ኣይስለፍን። ህዝቢ ትግራይ ባይዘወይ ካብ ማንም ንዓቐብ ሰሪሑ ክነብር ድሌት ካብ ዘለዎ ህዝቢ ሓደ እዩ። መስርሒ ይስኢኑ እምበር። ስለዚ እቲ ዕድል ከስርሖ ዝኽእል ድማ ዙርያ መለሽ ሰላም እዩ። ንሶም ግን ናብቲ ግልባጥ ዙርያ መለሽ 360 ዲግሪ ጽልእ ገይሮምሉ። ዓፋር እንታይ ኢልዎ ኣይፈልጥን ህዝቢ ትግራይ፣ ወሎ እንታይ ኢልዎ ኣይፈልጥን ህዝቢ ትግራይ፣ ጎንደር እንታይ ኢልዎ ኣይፈልጥን። ዘይናይ ሓባር ዓዲ እዩ ነይሩ። ናይ ፍትሒ ሕቶ ኣሎ። እሱ ናይ ዲሞክራሲ ቃልሲ እዩ። ናይ ሚእትን ገለን ሚልዮን ናይ ኢትዮጵያ ህዝቢ ቃልሲ እዩ። ንሱ ምስ ህዝብኻ ክትቃለስ ዝኸልከለካ ሓይሊ የለን። ዲሞክራሲያዊ ቃልሲ እዩ። ንሕና እውን ንቃለስ ኣለና ኣብዚ። ጦርነት ግን ሞይትካ ትረኽቦ ቃልሲ ፍትሒ እንታይ እዩ እቲ ሞይትካ ትረኽቦ ነገር? ስለዚ TPLF እታ ሰላም ናይ ህዝቢ ትግራይ ኣይደለይዋን። ካብዚኣ ምስ ከደ ኢትዮ ኤርትራ ሰላም ምስ ኮነት ሻዕ ሒዞም እዮም ኣፅላሊኦማ እታ ሰላም። እንታይ እዩ እዚ ናይ ክልተ መራሕቲ? ኣብ ራማ ህዝቢ ዝበኸየ እኮ ደቂ ኢሳያስ ደቂ ኣብይ ኣይኮኑን። ዝበኸየ ህዝቢ ትግራይ፣ ህዝቢ ኤርትራ እዩ። ታብኡ ንዓቐብ ናይ ህዝቢ እንታይ ክትገብሮ? ህዳር ፅዮን መፂኦም ስዒሞም እዮም ኤርትራውያን። በቃ ካብዚ ንደሓር ይኣኽለና፣ ብፅልኢ በቃ እኮ ኢሎም እዮም። ኣስመራ ከም ልቡ ሰብ ከይዱ እዩ። ናብ ደስ ዝበሎ ከይዱ፣ ታብኡ ዘሎ እንታይ፣ ህዝቢ ደኣ ናበይ ዶ ክትወስዶ ኢኻ? እታ ከልኪላቶ ዝነበረት ፅልኢ ተበቲኻ። ናብ ደስ ዝበሎ ከይዱ፣ ቪዛ ኣይተጠየቐ፣ ገለ ኣይተጠየቐ። እዛ ሰላም እዚኣ እኮ እዩ ህዝቢ ትግራይ ይፅበያ ነይሩ። ካሊእ ኣይጠየቖምን። እዚኣ ድማ ኮሊፎማ። ንሳቶም ሃፍቲ ኣለዎም፣ ኣማራፂ ኣለዎም። ደቆም ኣብ ጥዑይ ቦታ ኣቐሚጦም እዮም። ኣይኮነን ኢኮኖሚ ከሎ ዓዲ እውን ሓንቲ እያ ዘሎ ህዝቢ ኢትዮጵያ፣ ህዝቢ ትግራይ ንሳ እውን ኢትዮጵያ እያ። ካብዚኣ ኣውፂና ማንም ክኸደ ይኽእል። ንሶም ግን ኣርባዕተ ሓሙሽተ ኣማራጭ ኣለዎም። ተማራጭ ንሱ ኣቐሚጦም እዮም። ሕዚ ህዝቢ ትግራይ ኣማራፂ የብልካ እናበሉ ኣብ ከም ልክዕ ከምቲ ዲያስፖራ ዝበልናዮ ማለት እዩ። ካልኣይ ዜግነት ሒዙ ብዛዕባ ናይ ልሞትሎ መንእሰይ ምንም ከይስምዖ ምኽንያት ዝኾነ እሱ እዩ። እቲ ሓዞ ዜግነት ዋላ ሕዚ እኮ ደቆም እኮ እኒው፣ ደቆም እኒው። ትግራይ ኣይኮነን፣ ትግራይ ክተልዕለሎም ፅልኦም ዝነበረ እኮ ጀኖሳይድ እናበሉ ዝውዕሉ እኮ እኒው። ጀኖሳይድ ክብሉ ከለዉ እኮ መን እዩ ጀኖሳይድ ኣዊጁሉ ህዝቢ ትግራይ? ምናልባት እዚ ግልፂ ጌርና ክነቕምጥ ኣለና። 2010 እንትመፅእ ኣነ ዘስታውስ ሓንቲ እታ 70 80 ፐርሰንት ሕቶ ህዝቢ ትግራይ ነበረት ኢትዮ ኤርትራ ሰላም ግበረልና እያ ተገይራ። እዚኣ እታ ሓንቲ ሕቶ ነበረት። ስለዚ ናይ ህዝቢ ትግራይ ናይ ክልል ሕቶ ዝነበረቶ ናይ ከምቲ ከባቢ ማሕበረሰብ ኢትዮ ኤርትራ ሰላም ይኹነልና እዩ፣ እንታይ ገበርና ምስ ኣሕዋትና ንበኣስ እያ ተፈቲሓ። ማይ ሕቶ ኣሎ ከተማታት ትግራይ፣ ኣብ ኩሉ ማይ ሕቶ ኣሎ። ካብቲ ዓብዪ ዝኸፍአ ሕቶ ዝነበረ ማይ መቐለ እዩ። ማይ መቐለ እውን 11 ቢልዮን እንዲያም ንመጀመርያ ግዜ ናይ ትግራይ በጀት ሙሉእ ዝወድእ ፕሮጀክት ተባሂሉ፣ እሺ ተባሂሉ፣ መንግስቲ እውን ክሰርሕ እየ ኢሉ። ኣብ 2 ዓመት ኣብ ዘይመልአ ወይ ዓመትን ፈረቓን ኣብ ዘይመልአ እዚ ሕቶ እዚ ተመለሰሉ ህዝቢ ከመይ ገይሩ ነዚ ድራር ምሸት ስኢኑ ውላዱ ዝሞተሉ ጦርነት ይመርፅ ኢልና ክንሓስብ ክንክእል ኣለና። ዲያስፖራ ንማንም ከታልል ኣይኽእልን። በዓል ግሪን ካርድ እዩ። ኢትዮጵያ ትፍረስ ኢልዎ፣ ትፍረስ ስዑዳት ኣትይዎ። እሱ እኮ ኢትዮጵያ ትፍረስ ዝብል ዘሎ ነቶም ዝዋግኡ ዘለዉ ቆልዑ ለካ ኢትዮጵያ ዓደይን ክብል እዩ። ዘይዓዱ ግን እቲ ኣሜሪካ ዘሎ እዩ። ነዚ ዓዱ እያ። እንዲያም ሕጂ ጨኒቕዎ ብዓፋር ብወሎ ዝስደድ ዘሎ ናብ ኢትዮጵያ እዩ። ኢትዮጵያ ኣይኮነን ትግራዋይ ባዕሉ ምስ ማንም ኢትዮጵያ ኮነ ዝፈጠረ። ንፈልጥ ዶ ንቻይና ኣብ መጀመርያ 80ታት ቻይናውያን ኣብ ስደት ዝነበሩ እቶም ቀንዲ መበገሲ ናይ ዕቤታ ከም ዝኾኑ? ብኸመይ እንድሕር ኢልኩም፣ መጀመርያ ነፍሲ ወከፍ ቻይናዊ ኣብ ስደት ከሎ ገንዘቡ ብኣገባብ ሒዙ ኣብ ዘየድልዮ ከይሓሸሸ ኣኪቡን ኢንቨስት ክገብር ስለ ዝጸንሐ፣ ኣብ 80ታት እቲ ቁጠባ ክቕየር ምስ ጀመረ ኩሉ ገንዘቦም ንቻይና ኢንቨስት ገይሮምላ። ናይ ደገ ሓይሊ እውን ኣየድለየን። ካልኣይ ድማ ናይ ቢዝነስ ኣምር ስለ ዝነበሮም፣ ቢዝነስ ስለ ዝፈልጡ ዝነበሩ፣ ኣብ ዓዶም ከይዶም ሎሚ እቲ ዝበለጸ ቢዝነሳት ናይ ቻይና ቻይናውያን እዮም ዝውንንዎ። እቲ ሳልሳይ ድማ ንነብሶምን ንደቆምን ኩሉ ግዜ ኣብ ትምህርቲ ኣተኲሮም ስለ ዝኸዱ ዝነበሩ፣ እቲ ዘድሊ ክእለት ካብ ኤውሮጳውያን ኣሜሪካውያን ብቐሊሉ ኣብ ሓጺር ግዜ ተማሂሮም ንኤውሮጳውያን ንኣሜሪካውያን ክመርሕዎም ጀሚሮም ኣለዉ። ካብኣቶም ተማሂርና ሕብረተሰብና ንኽንሃንጽ ክንብገስ ኣለና። ንዑ ክሕግዝ ዝኽእል ብዓቕመይ ዘዳለኹዎ ኮርስ ኣለና፣ ንጠቐመሉ እብለኩም። Thank you very much. ኣብ 2 ዓመት ኣብ ዘይመልአ ወይ ዓመትን ፈረቓን ኣብ ዘይመልአ እዚ ሕቶ እዚ ተመለሰሉ ህዝቢ ከመይ ገይሩ ነዚ ድራር ምሸት ስኢኑ ውላዱ ዝሞተሉ ጦርነት ይመርፅ ኢልና ክንሓስብ ክንክእል ኣለና። ዲያስፖራ ንማንም ከታልል ኣይኽእልን። በዓል ግሪን ካርድ እዩ። ኢትዮጵያ ትፍረስ ኢልዎ፣ ትፍረስ ስዑዳት ኣትይዎ። እሱ እኮ ኢትዮጵያ ትፍረስ ዝብል ዘሎ ነቶም ዝዋግኡ ዘለዉ ቆልዑ ለካ ኢትዮጵያ ዓደይን ክብል እዩ። ዘይዓዱ ግን እቲ ኣሜሪካ ዘሎ እዩ። ነዚ ዓዱ እያ። እንዲያም ሕጂ ጨኒቕዎ ብዓፋር ብወሎ ዝስደድ ዘሎ ናብ ኢትዮጵያ እዩ። ኢትዮጵያ ኣይኮነን ትግራዋይ ባዕሉ ምስ ማንም ኢትዮጵያ ኮነ ዝፈጠራ ኤርትራ እውን ክትፈርስ ኣይደልያን፣ ሶማልያ ክፈርስ ኣይደልያን። ንምንታይ? ጎረቤትካ እንተፈርስ ካብ ምፍራስካ ይትርፍ። ከመይ ጌርካ ደኣ እሞ ትግራዋይ እኮ ትግራይ ጥራሕ ኣይኮነን ዘሎ፣ ኣብዚ ዘለና እኮ ተጋሩ ኢና። ካብ ማንም ኮይኑ ንእስ ትውልድና፣ ታሪኽና፣ ጅግንነትና እኮ እዩ ዘሎ ኣብቲ ዓዲ። ኣብዚ እውን ኣብ ኢትዮጵያ ኣሎ፣ ኣብ ኩሉ ኣሎ። ንሳቶም በይንቶም ዝነበሩላ ትግራይ ግን የላን። ስለዚ እንታይ እዩ እቲ ዋና ናታቶም ዕላማ? እቲ ናይቲ ሰብ ራህዋ ንጦርነት ስለ ይዕድሞ፣ ሽግር ጥራሕ ስለ ናብ ጦርነት ዝዕድሞ ሽግር ምፍጣር እዩ። ሽግር ትፈጥር ብተፈጥሮ ባይዘ TPLF ሰላም ናብ ጦርነት እምበር ጦርነት ናብ ሰላም ፈጢሩ ኣይፈልጥን። 48 ዓመት፣ 48 ዓመት ቃልሲ ጸኒሑ ኣሎ። ሓንቲ መዓልቲ ጦርነት ናብ ሰላም ዝቐየረላ ተመጽያ ኣነ ህይወት ይሕልፍ። ሰላም ናብ ጦርነት ምቕያር ግን ቀዳማይ ኣብ ዓለም፣ ኣብ ዓለም ብስሩ ማለት እዩ። ህዝብስ መሕዘኖ ነይሩ። ኣነ 21 ዓመት፣ 20 ገለን ዓመት ምፍታሕ ዝኣበየኒ ትማሊ መጺኡ ኣብይ ፈቲሕዎ እግዚኣብሔር ሃበልና ማለት ይግብኦ ነይሩ። ምክንያቱ ንዑ ንምናቕ ኣይኮነን፣ ህዝቡ ስለ ተጠቕመ፣ ህዝቡ ሰላም ስለ ዝረኸበ። ቀዳመይቲ መልእኽቲ ሰሚዕና ኣለና። እዛ መልእኽቲ እዚኣ ነዚ እዋን እዚ ንኹልና ኣበየናይ ጉዕዞ፣ ኣበየናይ ጽላት ናይ ፖለቲካ ወይ ኣበየናይ ርድኢት ኣለና ብዘየገድስ ኣእምሮና ንኽፈቶ ካብ ኩሉ ክንሰምዕ ድልውነት ይሃልወና። ስለዚ እቲ ሓበሬታ ሰሚዕኩም ኣለኹም፣ ናትኩም መደምደምታ ግበሩ። ሓንቲ ኣብ ዝሓለፈ ሓውና ዳንኤል ዝበሃል ዝገበራ ክንርኢ ኢና። ኣብዚ ሕጂ ይኮነት፣ ነዚ ሕጂ ይኮነን ገይርዋ፣ ግን እቲ መልእኽቲ ነዚ ሕጂ እውን ትኽክል ንኹልና ክጠቅም ዝኽእል እዩ። ምኽንያቱ ኣነ ናይትን ናይትን ምባል ገዲፍና ከም ሓደ ህዝቢ ምሕሳብ ክንጅምር ክንክእል ኣለና፣ ብፍላይ ኤርትራውያን ማለት እየ። መርሓባ። ኣቐዲመ ሰላምታ እንዳበልኩ፣ ሓጻር መልእኽቲ ኣላትኒ። ንሳ ኸኣ ናታ ዝርዝር እኳ ኣብዚ ጽሑፋት ዘሎ ዋላ ኣብቲ ሊንክ ኣቲኹም እውን ኩሉ ከተንብብዎ ትኽእሉ ኢኹም። ግን ውስኽ ከብለለን ዝደሊ ክልተ ሰለስተ ነጥብታት ኣለዋ ማለት እዩ። ብሕጽር ዝበለ እዚ ሎም መዲብናዮ ዘለና መደብ ነዚ ቀዳም እዚ ዕለት 29 ምዃኑ እዩ። ጻውዒት ሓድነት እዩ ትብል። መቸም ሓድነት ክበሃል ከሎ እቲ ኩላትና ከም ኤርትራውያን ንደልዮ ንምነዮ ዘኹርዓና እውን ንዕቅቦ ሓደ መለለይና እዩ ማለት እዩ። ግን ኣብ ዝሓለፈ ዓመታት ብሕልፊ ብሕልፊ ካብዘን ክልተ ሰለስተ ዓመታት እዚ ኣብ መንጎ ኤርትራሲ እቲ ክኸፋፍል ዝኽእል ዝብልዎ ኣብ ህዝብናን ኣብ ኤርትራን ኤርትራውነትን ዝዓለመ ብዙሕ ሽርሕታት እዩ ክሓልፍ ጸኒሑ ማለት እዩ። ኣብ ሰራዊትና ኣብ ካልእ ኩሉ ምልክታት ንኤርትራ ዝድውን ዓይነት ሓሶታት፣ ክንደይ ጸለመታት ሓሊፉ ኣብ ደረጃ ኣለና ማለት እዩ። እዚ እቲ ክበሃል ከሎ ነዚ ሓሶታት እዚ ንምብርዓን እቲ ኤርትራዊ ደጋፊ እየ ተቃዋሚ እየ ከይበለ ብሓንሳብ ጠሚሩ እዩ ክሰርሕ እውን ጸኒሑ። ሕጂ ኸኣ ኣብ ዘለናዮ ካብ ዘለናዮ ኔው እውን ክንከይድ ተኾይንና ከም ኤርትራውያን ከም ቀደምና ዲና ሕጂ እውን ደጋፊ ተቃዋሚ እናበልና ክንፈላለ ወይስ ኣብ ሓድሽ ምዕራፍ ኣቲና ነቲ ኣካይዳና ጸቢቕና፣ እዚ ማለት ድጎደለ እንዳመላእና፣ ነቲ ጽቡቕ እንዳዓቀብና፣ ነቲ ደኹርዓና ናይ ሃገራዊ ምልክታት ድዩ ሃገራዊ በዓላት ድዩ ኩሉ ሃገራውነትን ሒዝና እቲ ተሪፍና ዝበሃል ዘሎ ከዓ ምእንቲ ምዕብልቲ ኤርትራ፣ ፍትሓዊት ኤርትራ፣ ቅዋማዊት ኤርትራ፣ ብባይቶ ትመሓደር ኤርትራ፣ ንዘለኣለም ካብ ወለዶ ንወለዶ ትመሓላለፍ ኤርትራ ምእንቲ ክትህልወና ይህን ምሂን ንበሃለሉ መድረኽ ንፍጠር ዝብል እዩ። እቲ ድሕጉስ ኣብዘን ዝሓለፋ ቁሩብ ሰሙናት ኣዋርሕ ክንብለን ንኽእል ከምዚ ዓይነት ተመሳሳሊ ሓሳብ ዘለዎም እቶም ክንቃወም ዝጸናሕና ይኹን እቶም ክንድግፉ ዝጸንሑ ነዚ ሓሳብ እዚ እንዳዓሰሉሉ መጹ ኣለዉ። ከም መበገሲ ከዓ ሓደ ሓደ ቁሩብ ነጥብታት ተረዳዲኦም ብለን እምበኣር እዚአን እንተ ተረዳዲእና ብሓንሳብ ደይንስጉመሉ ነገር የለን ዝብል ዘቀራርባና ኣለዋ። ብሕፅር ዝበለ ኣብ ናይ ሓድነት፣ ኣብ ሓድነት ክበሃል ከሎ እቲ ይቕረ ተባሂልካ ከም ደቂ ሃገር ከም ኤርትራውያን ትቕፅለሉ መገዲ ማለት እዩ። ኣብቲ ሃገራውነትና ምዕቃብ እቲ ኤርትራዊ ክቡር መንነት ኩሉ ግዜ ንብሎ፣ ሕጂ እውን ሰዓሪ መንነት እዩ፣ ሕጂ እውን ስዒሩ እዩ ዘሎ። ግን ኩሉ ግዜ እውን ነዚ ንከላኸለሉ ዘለና ንዘለኣለም እውን ዘኺደና ሰረት ናይ ሃገራውነት ስለ ዝኾነ ማለት እዩ። ካብኡ ንኔው ከዓ እቲ ሰላማዊ ምስግጋር ከምዘን ጎረባብትና ሃገራት ዘለዋ ከም ኢትዮጵያ ከም ሱዳን እንዳተናወፅካ እንዳተጓነፅካ ደም እንዳተፋሰስካ ደይኮነሲ ከመይ ኢልና ኢና ብሰላማዊ መገዲ ካብ ሓደ ወለዶ ናብ ሓደ ወለዶ ንሰጋገር ዝብል ይህን ምሂን መበሊ ማለት እዩ። ስለዚ እዚ ከም መጀመሪ ኮይኑ ኣሎ። ግን ምእንቲ ክገፍሕ ተኮይኑ፣ ምእንቲ ኣብ ዝብፃሕ ክበፅሕ ተኮይኑ ሃገራዊ ዕማም ስለ ዝኾነ ክገፍሕ ስለ ዘለዎ፣ ከምዚ ኢልና ነቲ ካልእ ሰብ እውን ተመሳሳሊ ሓሳብ ዘለኩም ክትካፈሉ ምእንቲ እዩ እዚ መድረኽ ዝፍጠር ዘሎ። ካብዚ እኒኦ እውን እንዳገፍሐ እንዳገፍሐ ክኸይድ እዩ። ስለዚ እዛ ሰዓት እዚኣ ነዚ ከምዚ ዓይነት ሓሳብ ትድግፉ ክትፅንበሩና ክትሕወሱና ንሽዑ መዓልቲ ብስመይን በቶም ኣሰናዳእትን ይዕድመኩም። ከማኹም ከዓ ካልኦት ከማና ከማኹም ማለት እዩ ተመሳሳሊ ሓሳብ ኣለዎም ትብሎም ካልኦት ብፆትኩም እንተለዉ እውን ንዕኦም እንዳካፈልኩም ንሽዓ መዓልቲ ክካፈሉ ክትፀውዕዎም ተስፋ ገብር። ካብዚ ንኔው ካልእ ሕቶታት ተዳልዩ ወይ ተወሳኺ ንሕጂ ድዩ ንድሓር መዓልቲ ድዩ ክንሰርሓሉ ከነተኩረሉ ዝግበኣና ድዩ ካልእ ነገራት ሓሳብ እንተሎ ንዓይ ዳይረክት መሰጅ ጌርኩም ክትረኽቡኒ ብፌስቡክ መሰንጀር ይኹን ብዋትሳፕ ይኹን ክትረኽቡኒ ትኽእሉ ኢኹም። ስለዚ የቐንየለይ ፅን ኢልኩም ስለ ዝሰማዕኩምኒ። ነዚኣ ከምዛ ዝሰማዕኩማ ነዛ ሕጂ እዋን ኣይኮነን ገይርዋ እታ መልእኽቲ፣ ግን ቀጻልነት ጽቡቕ መልእኽቲ ዘለዋ ሓድነት ዝብል ኣዝዩ ኣገዳሲ ባእታ ብፍላይ ከም ኤርትራ ዝኣመሰለ ሃገር ውሑድ ህዝቢ ግን ዝተፈላለየ ብሄራት ዝተፈላለየ ኣመጻጽኣ ዘለዎ ወይ ከዓ ዝተፈላለየ ባህሊ ዘለዎ ዝተፈላለየ ሃይማኖት ዘለዎ ዝተፈላለየ ክብርታትን ዘለዎ እዚ ሕብረተሰብ እዚ ብሓደ ክነብር ተኮይኑ ክብርታቱ ዓቂቡ ብሓድነት ክነብር ክኽእል ኣለዎ። ሓድነት ኣብ ኤርትራ ስለ ትበሃል ነበረት ወይ ህግደፍ ይብሎ ስለ ዝነበረ ጌጋ ማለት ኣይኮነን። ሓድነት ኩሉ ግዜ ዩናይትድ ኣሜሪካ፣ ዩናይትድ ስቴት ኦፍ ኣሜሪካ እዮም ዝብሉ። ስለዚ እንታይ ማለት እዩ? ዝኾነት ሃገር ዩኒቲ የድልያ፣ ሕብረት የድልያ፣ ሓድነት የድልያ። ስለዚ እዚ ቃላት እዚ ቅድሜና ህግደፍ ወይ ገለ ተጠቂሙሉ ኢልካ ኣገዳሲ መሰረት ናይ ሓንቲ ሃገር ዝኾነ ነገር ከተፍርስ ምፍታን ዘሕዝን እዩ። ብዝኾነ እዚኣ ሰሚዕና ኣለና። ሓንቲ ናይ ፕሮፌሰር ኣስመሮም ክንሰምዕ ኢና። ንውሕ ዝበለት እያ፣ ግን ሕፅር ሕፅር እናበልኳ ክኸይድ እየ። ብኣ ጌርና እውን ክንውድእ ኢና። Let's go. ተኮይና we would be committing ንሕና ታሪክ ረሲዕና እንድሕሪ ኣብ ከምዚ ዓይነት ዝምድናታት ክንኣቱ ኮይና we would be committing a great, great offense to ourselves። ብሓቂ ባህልናን ስርዓትናን ቋንቋናን ዋላ ዳያሌክት ተመሳሳሊ እዩ እዮም ዝብሉና ዘለዉ። ስለ ዝኾነ ኣሕዋት ኢና እዮም ዝብሉ ዘለዉ። ኣብ ውሽጡ ግና እቲ ፊሊንግ ኦፍ ማህሰይቲ ፒኩሊየር ናይ ትግራይ ስምዒት እዩ። መሰረት ኣለዎ ከዓ። እቲ ናይ ኣምሓራ ስርዓት ሲ has treated them like second class citizens throughout history። ዮሃንስ ባዕሎም ኣብ ስልጣን ደይቦም the language of the court was Amharic። እንታይ ኮይኖም ኣምሓርኛ ዘይዛረቡ፣ ትግርኛ ዘይዛረቡ? It's amazing። ኢንፌሪዮሪቲ ኮምፕሌክስ ኮነ። ትግርኛስ ናይ ቤተ መንግስቲ ቋንቋ ኣይከውን እዩ ኢሎሞም ብኣምሓርኛ እዮም ዝዛረቡ ነይሮም። ኣብ ቤተ መንግስቲ ንጉሰ ነገስት ናይ ኢትዮጵያ ተባሂሎም እዮም ዝበኩም ዘለኹ። So ኢንፌሪዮሪቲ ኮምፕሌክስ ኣለዎም ብሓቂ። And inferiority complex is a very difficult mental attitude because it's insatiable. You cannot easily redirect it toward peaceful, collaborative relationship. ንዓና we are perfectly willing to forget all this and start afresh። ብሓቂ ንሳቶም ከዓ ከምኡ ክትብሎም ከለኻ ዓሽዮም ዝብሉ ንዓና። ዓሽዮም ዝብሉ። ዓሹ ሕጂ እውን ከምቲ ቀደም ዝገበሩ ሕጂ እውን ጌጋ ክገብሩ እዮም ዝብል እምነት ኣለዎም። So ኣነ ነቲ ዝመጽእ ወለዶ ክጎርሕ ክኽእል ኣለዎ። In order to survive friendship and neighborhood with Tigray. Because what is friendship and neighborhood now can be converted into something else anytime. ዝኾነ ግዜ ክኸውን ዝኽእል ነገር እዩ። ስለዚ you keep your friends at arm's length and watch them at the same time. Because that's ታሪክ ዘረዳእና ንሱ እዩ። Because they're completely untrustworthy. They will take advantage of you if the opportunity offers itself. ወራር ከካይዱ ከለዉ ወያኔ ንቀይሕ መስቀል just listen to it ኢለዮም። Try to send somebody, ኣትዮም ንሳቶም። ኣትዮም ምስ ኣተዉ ዕርቂ ክበሃል ከሎ ምስ ህዝቢ ኢትዮጵያ ብምሉእ ክንዕረቕ ንኽእል ኢና። ምስ ወያኔ ግና፣ ዝገበርዎ ገበናት ከይተቐበሉ፣ ከይኣመኑሉ ዕርቂ ክንገብር ኢና ምባል ዕሽነት እዩ። ትግራይ ተዳልዩ ኢሎም ዘውፅዋ ካርታ ኣላ ኣይኮነትን? እታ ብዙሕ ዓባይ ትግራይ ንሳ እንታይ እዮም ገይሮም? ካብ ጎንደር ጭርም ኣቢሎም፣ ካብ ወሎ ጭርም ኣቢሎም፣ ካብ ኤርትራ ጭርም ኣቢሎም ዓባይ ትግራይ ፈጢሮም። ክሳብ ሕጂ ኣላ እታ ካርታ። ክሳብ ሕጂ ናይ ትግራይ ካርታ ከርእዩ ከለዉ ልክዕ ንሳ እያ ክሳብ ሕጂ ዘርእይዋ። They don't alter it in any shape or form. ኩላ ኣላ። ዋላ እታ ባድመ ሕጂስ ቦታ ሒዛ እያ። ተሓንፂፃ እያ። ተካታዕ ኣይኮነትን። እተን ክልተ ካልኦት ግና ኣለውሃ ምላሽ ናይ ወሎ ዝወሰድዎ፣ ወሎ ኣካል ናይ ወሎ እዩ። ራያ ኣካል ናይ ወሎ እዩ ነይራ። ኦሮሞ እዮም። ኣምሓራ እዮም። ወሎየ እዮም። ባህሎም ምንም ምስ ትግራይ ዘዛምድ የብሉን። ሕጂ as long as መንዚዖም ዝወሰድዎ መሬት እሞ ካብ ኣምሓራን፣ ክልቲኡ ካብ ኣምሓራ እዩ። ከመይ ወሎ ኣምሓራ ኮይኖም እዮም። ካብ ወሎ ዝወሰዱ ኣለዉ፣ ካብ ጎንደር ዝወሰዱ። እዚ ቦትኡ ከሎሲ ኣብ መንጎኦምኒ ኣብ መንጎ ኣምሓራን ሰላም መፅኡ ዝበሃል ዘበት እዩ። እዚኣ መጣፍኢቶም ክትከውን እያ። ኣይገድፎም እዮም። ካብ ኩሉ ከዓ ዝሃብተመ መሬት፣ ሑመራ ኣካል ናይ ጎንደር እዩ ነይሩ። ሕጂ ናይ መሬቶም ገይሮም ኣለዉ። ሕጂ እዚ ሲ ሕወሓት እሞ ሕጂ ሰላም ክንገብር ኢና እሞ እቲ መንዚዕና መሬትና ዝወሰድናዮ መሬት ከነረክብ ኢና ክብሉ ድዮም ወያነ? No, that's not what they're saying. No, no, no. ኣይ፣ እዚ ኣካልና እዮም ዝብሉ፣ ሓደ ኢና፣ እንታይ እዮም ዝብሉ ብዛዕባ ወልቃይት ክዛረቡ ከለዉ ሲ እንታይ ይብሉ? ወልቃይት ሲ፣ 82% ወልቃይት ሓደ ምሁር ካባታቶም ይኾኑ ዘሎ። 82%፣ ካብ ወልቃይት፣ ትግርኛ እዮም ዝዛረቡ ይብል። ኣነ ኸዓ ንኡ መልሲ ዝህቦ እንታይ እዩ? 100% ከዓ ኣምሓርኛ ይዛረቡ። እታ 82 ሲ ባይሊንጓል እዮም እዞም ሰባት እዚኣቶም። ጎንደር ዝበዝሕ ጎንደር ባይሊንጓል እዩ። ትግርኛ ዛረቡ፣ ሰሜን ጎንደር ብምሉኡ ትግርኛ ክትዛረብ ትኽእል ኢኻ። ብክልቲኡ እዮም ዝዛረቡ። ባይሊንጓል እዮም እዞም ሰባት እዚኣቶም። ብኡ ምኽንያት ሲ ናትና እዮም ክትብሎም ዘይከውን ነገር እዩ። ሕጂ እዚስ፣ ትግራይ፣ እታ ዓባይ ትግራይ ሲ ከምታ ዝነበረታ ብጀካ ባድመ፣ ባድመ ከይዳ እያ ሕጂ መምለሲ ይብላን። ብጀካ ባድመ እቲ ካልእ ኩሉ ከምታ ጓዕፂፆም ወሲዶማ ዝነበሩ ከምኣ ኢሎም። ከመይ ጌርካ ሰላም ክትገብር ትኽእል ምስኦም? No way. No way. እዚ ተስፋ Anyway፣ ዝተፈላለየ መልእኽቲ ሰሚዕና ኣለና። ነናትኩም መደምደምታ ግበሩሉ። እቲ ዕላማ ንምብኣስን ንምቅርሓን ኣይኮነን፣ ግን ሓደ ሓደ ግዜ ኣብ ታሪኽካ ዝነበረ ጌጋታት ድዩ ሕማቕን ጽቡቕ፣ ታሪኽ ማለት ጽቡቕ መሪጽካ ባዕልኻ ትነጥቆ ነገር ኣይኮነን። ሕማቕን ጽቡቕን ኣካል ናይቲ ኣመጻጽኣኻ ስለ ዝኾነ ክትፈልጦ ኣለካ። ነቲ ጌጋ ዝነበረ እናዐረኻ ክትከይድ ክትክእል ኣለካ። በቲ ኮይኑ በትን ክትዕርዮ እንተኮይንካ እውን እንታይ ከም ዝነበረ ክትፈልጥ ክትክእል ኣለካ። ስለዚ፣ ካብ ካልኦት ዝመጽእ ዘሎ ሓበሬታ ሰሚዕኩም ናትኩም መደምደምታ ግበሩሉ። እዚ ጽቡቕ፣ እዚ ሕማቕ ክብል ኣይክእልን እየ። ክሳብ ክንድኡ ብጥልቂ ዝፈልጦ ስለ ዘይኮንኩ ኣነ። ካብኡ ናብኡ ግን ካብ ዝተፈላለዩ ኣካላት ናይ ኤርትራን ናይ ትግራይን ዝመጽእ ሓበሬታ ሰሚዕና ኣለና። I hope ንዓና ዝምህረናን ዝሕግዘናን ረኺብና ክንከውን ካብኡ እቲ ዘድልየኩም ውሰዱ፣ ዘየድልየኩም ድማ ግደፍዎ። እቲ ዕላማ ድማ ንዓኻ ዘድልየካ ነቲ ካልእ ዘየድልዮ ክኸውን ይኽእል እዩ። ነቲ ካልእ ዘድልዮ ድማ ንዓኻ ከየድልየካ ይኽእል እዩ። ስለዚ ካብቲ ኩሉ ዝመጽእ ዘሎ ሓበሬታ ንዓኻ ዘድልየካ ውሰድ፣ ክዕረ ዘለዎ፣ ክውሰኽ ዘለዎ፣ ክእረም ዘለዎ እንተሎ ድማ ብሃናጺ መንገዲ ኣብ ኣብ ኮሜንት ሰክሽን ግደፍዎ። ንሱ ድማ ንዓይ ጥራይ ዘይኮነ ክዕሪ፣ እቶም ነቲ ቪድዮ ዝርእዩ እውን ካብቲ ኮሜንት ናትኩም ክመሃሩ ስለ ዝኽእሉ ክሕግዞም ይኽእል እናበልኩ፣ ናይ ሎሚ ኣርእስቲ ኣብዚ ክንውድእ ኢና። ኣብ ካልእ ኣርእስታት ከምዚ ዓይነት ሒዝና፣ ከምዚ ዓይነት ኣርእስታት ካብ ዝተፈላለየ ሕብረተሰብና ኣብ ክምህር ዝኽእል ዝበልክዎ እንተተረኺቡ ድማ ከምጽእ፣ ካብኡ እውን ክንመሃር ስለ ንኽእል ናይ ሎሚ ኣርእስቲ ኣብዚ ክንውድእ ኢና። ኣብ ካልእ ክሳብ ንራኸብ ጽቡቕ ይምነየልኩም። ኣብዚ ምዕቡል ዓለም ተሰዲድና ንዘለና ኣገዳሲ ሓበሬታ ክህበኩም እየ። ቁጽሪ 1፣ ኤውሮጳ ይኹን ኣሜሪካ ካልኦት እውን ዜግነት ናቶም ወይ ከዓ ወረቓቕቲ ናቶም፣ ዶኩመንት ናቶም ኣዝዩ ተደላይን ዘድምዕን ስለ ዝኾነ፣ ንዑ ንኽንሕዝ ኩሉ ዝከኣለና ክንገብር ኣለና፣ ክንጓየ ድማ ኣለና። ቁጽሪ 2፣ ኣብዘን ሃገራት እዚኣተን ፍሉይ ዕድል ናይ ኢንቨስትመንት፣ ናይ ስቶክ ማርኬት፣ ናይ ክሪፕቶ፣ ናይ ካልእ ብሕስር ዝበለ፣ ብቕልል ዝበለ ኣብ ካልእ ክንረኽቦ ዘይንኽእል ዕድል ኣለና። ስለዚ ፈሊጥና ተማሂርና ክንጥቀመሉ ክንጎይ ኣለና። ቁጽሪ 3 ድማ፣ እዚአን ሃገራት ኣዝዩ ብሉጽ ናይ ትምህርቲ ዕድላት ኣለወን። ወረቐት ስለ ዘለና ነቲ ትምህርታዊ ዕድላት ክንጥቀመሉ ንፈትን፣ እንተዘየለ ድማ ብዓይኒ ኢንተርነት ጌርና ዘድልየና ፍልጠት ሒዝና ንመጻኢ ድልዋት ክንከውን ኣለና። ነዚ ክሕግዝ ዝኽእል ፕሮግራማት ኣለና፣ ኣቲኹም ተጠቐሙሉ ይብለኩም። Thank you very much.